ሰላም ሰላም ክቡራት ተኸታተልቲ ግራንድ ቴክኖሎጂ ሶሉሽን ዩቱብ ቻነል፣ እንኳዕ ናብ ግራንድ ቴክኖሎጂ ዩቱብ ቻነል ብደሓን መጻእኩም። ከመይ ትኾኑ? እዚ ቻነል ከምቲ ልሙድ ሎሚ እውን ንዓኹም ዝጥቅም ናይ ቴክኖሎጂ ትምህርቲ ሒዙልኩም ደበኽ ኢሉ ኣሎ። እዚ ትምህርቲ ስለ ኖድ JS፣ ኤክስፕረስ፣ ሞንጎ DB፣ ማንጎ ብቋንቋኹም ትመሃርሉ ቻነል እዩ። ቴክኖሎጂ ብቋንቋና ብዝብል መሪሕ ቃል ተሓንጊጡ ካብ ቤዚክ ክሳብ ኣድቫንስ ስለ ኖድ JS ቱቶሪያል ኣብዚ ቻነል ምርካብ ይኽእሉ እዮም። ስለዚ ሓድሽ ዝልቀቕ ቪድዮ ቀልጢፉ ንክበጽሖም ላይክ፣ መሓዝቶምን ኣሕዋቶምን ኣዕርክቶምን ንክመሃርሉ ሼር፣ ሃናጻይ ርእይቶኹም ንምግዳፍ ወይ ከዓ ዝኾነ ይኹን ካልእ ሕቶ ተሃልዩኩም ከዓ ኣብ ኮመንት ሴክሽን ይጸሓፉልና። ንሕቶኹም ቅልጡፍ መልሲ ክንህብ ኢና። ሓደሽቲ ዝኾንኩም ድማ ሳብስክራይብ ምግባር ኣይትርስዑ። ሕዚ ብቐጥታ ናብቲ ኖድ JS ቱቶሪያል ኮርስ ኣውትላይን ከምርሐኩም፣ ሰናይ ጻንሒት። እቲ ናይ መጀመርያ ቱቶሪያል ዘ ሆል ኖድ JS ቱቶሪያል ፓርት 1 እዩ። ስለዚ ፓርት 1 ኢንትሮዳክሽን ቱ ኖድ JS ይብል ማለት እዩ። እቲ ሓደ ዋት ኢዝ ኖድ JS፣ ኖድ JS እንታይ እዩ፣ ፊቸር ኦፍ ኖድ JS፣ ዩዝ ኦፍ ኖድ JS ይብል። እቲ ካልኣይ ኖድ JS ሃመይ ጌርና ዳውንሎድ ንገብር፣ ሃመይ ጌርና ኢንስታል ንገብር፣ ሃመይ ጌርና ኣውትሳይድ፣ ሃመይ ጌርና ጃቫስክሪፕት ራን ንገብር ማለት። ሳልሳይ ኮር ሞጁል ኦፍ ኖድ JS እንታይ እዩ፣ ፋይል ኦፕሬሽን፣ FS ሞጁል ኣለዎ፣ ክሬቲንግ ሲምፕል ሰርቨር፣ ራውቲንግ፣ ዘ ሆል ኣብዚ ንሪኦ ኣብ ኮር ሞጁል፣ ቢልዲንግ API፣ ኣንደርስታንድ ከስተም ሞጁል፣ ሰርድ ፓርቲ ሞጁል፣ ኢንትሮዳክሽን ቱ ኖድ ፓኬጅ ማናጀር፣ ፓኬጅ ጀሰን ከዓ ኣብ ፓርት 1 ንሪኦ ይኸውን ማለት እዩ። ኣብ ፓርት 2 ከዓ ኖድ JS ከመይ ይሰርሕ፣ ሃው ኖድ JS ወርክስ ዝብል ሓደ ኖድ JS ኣርኪቴክቸር ማለት እዩ። ወይ ኖድ JS ኣርኪቴክቸር ማለትና ልብብና Vite ኢንጂን ዘ ሆል ዲቴይል ማለት እዩ። ኖድ JS ትሬድ ከዓ እቲ ካልኣይ እንድ ትሬድ ፑል ኣዲሽናሊ ሜይን ትሬድ ለይኮነ ሲንግል ትሬድ ሃም ንጥቀም፣ ኖድ JS ኢቨንት ሉፕ፣ ብዙሓት ኪው ኤንድ ስታክ ኣብዚ ንሪኦ ኢና። ብዙሓት ኢቨንታት ከዓ ኖድ JS ኢቨንት እና ኢቨንት ድራይቨን ኣርኪቴክቸር ያው ፓርት 2 ንሪኦ ንኸውን ማለት እዩ። ሓምሻይ ከዓ ኖድ JS ስትሪምስ ማለት እዩ። ኣዝ ዌል ኣስ ኖድ JS ሞጁል ሲስተም ከዓ ኣብ ፓርት 2 ክንሪኦ ይኸውን፣ ሃው ኖድ JS ወርክ ዝብል ማለት እዩ። ስለዚ ካብዚ ቀፂልና ኮርስ ኣውትላይንና ከዓ ፓርት 3 ኢንትሮዳክሽን ቱ ኤክስፕረስ እዩ። ኣንደርስታንዲንግ ኤክስፕረስ ዲፊኒሽን ማለት ኤንድ ፊቸርስ ናይ ኤክስፕረስ ማለት። ካብ ኤክስፕረስ ሃመይ ጌርና ዲቨሎፕመንት ኢንቫይሮንመንት ሴት ኣፕ ንገብር፣ ሃመይ ጌርና ፎር ቴስቲንግ API ከዓ which is ፖስትማን ሴት ንገብሮ። ሳልሳይ ራውቲንግ፣ ኣብ ኤክስፕረስ ራውቲንግ ከመይ እዩ፣ API ሃመይ ጌርና ቢልድ ንገብር ዩዚንግ ኤክስፕረስ ማለት እዩ። ክሩድ ኦፕሬሽን ዘ ሆል ኣብዚ ንሪኦ ኢና። እቲ ራብዓይ ከዓ ሚድልዌር፣ ቢልት ኢን፣ ከስተም፣ ሰርድ ፓርቲ ሚድልዌር ሃመይ ጌርና ንጥቀመሎም። ያው እቲ ሓምሻይ ከዓ ሰርቪስ ስታቲክ ፋይል፣ ኢሜጅ፣ CSS፣ HTML ሃመይ ጌርና ንጥቀመሉ ንሪኦ ኢና ማለት እዩ። ኣብ ፓርት 4 ከዓ ኢንትሮዳክሽን ቱ ማንጎ DB ማለት እዩ። ማለት ኖድ JS ናይ ኤክስፕረስ ሪኢና ኣለና። ስለዚ ዘ ኔክስት ማንጎ DB እዩ። ማንጎ DB ኣንደርስታንዲንጉ፣ ፊቸሩ፣ ኣድቫንቴጅ ኦቨር MySQL እንታይ እዩ ሒዙ መፂኡ ዘ ሆል ዲቴይል ንሪኦ ኢና፣ which is ዶክመንት ቤዝድ ዳታቤዝ ዝኾነ። ካብኡ ሃመይ ገይሩ ኢንስታል ንገብር፣ ሃመይ ጌርና ዳውንሎድ ጌርና ኢንስታል ንገብሮ፣ ማንጎ DB ሰርቨር፣ ማንጎ DB ሸል ኦር ግራፊካል ማንጎ DB ካምፓስ ዝብል ማለት። ሳልሳይ ከዓ ዳታቤዝ ሃመይ ጌርና ኢና ብማንጎ ሸል እና ብማንጎ DB ሸል እና ብካምፓስ ክሬት ንገብር። እቲ ራብዓይ ከዓ ክሩድ ኦፕሬሽን ሃመይ ጌርና ኢና ክንገብር፣ ቤዚክ ኦፕሬሽን ዝኾነ ክሩድ ኦፕሬሽን ማለት እዩ። ሓምሻይ ኣብ ሆስት ዳታቤዝ ሃመይ ጌርና ዊዝ ኣትላስ ንጥቀመሉ ዝብል ማለት እዩ። ያው ፓርት 5 ከዓ ኢንትሮዳክሽን ማንጎዚ፣ ኣፍተር ማንጎ DB ማንጎዚ ዝቕፅል። ስለዚ ኣንደርስታንዲንግ ዲቴይል ኣባውት ማንጎዚ እዩ። ካብኡ እቲ ፊቸሩ ማንጎዚ ሃመይ ጌርና ንሪኦ። ካብኡ ዳታቤዝና ምስ ኤክስፕረስ ሃመይ ጌርና ኮኔክት ንገብሮ ዩዚንግ ማንጎዚ፣ which is ማንጎዚ ድራይቨር እዩ። ካብኡ ማንጎዚ ክሬት ምስ ገበርና ስኬማና ሞዴል ሃመይ ጌርና ክሬት ንገብር፣ ክሩድ ኦፕሬሽን ሃመይ ጌርና ፐርፎርም ንገብር፣ ኣዝ ዌል ኣዝ ኣድቫንስድ ማንጎዚ ቴክኒክ ዝበሃሉ ማንጎዚ ሚድልዌር፣ ቪርቹዋል ፕሮፐርቲ፣ ማንጎዚ ስኬማ ሜቶድስ፣ ማንጎዚ ኣግሪጌሽን ፕሌን ከዓ ሃመይ ጌርና ክሬት ንገብር ያው እዚ ብደንብ ንሪኦ ኢና ማለት እዩ። ያው ፓርት 6 ክሳዕ ሕዚ ለይረኣናዮ ቤዚክ ኣድቫንስ ኤክስፕረስ ረኢናዮም። ሕዚ ግን ኣድቫንስድ ቶፒክ ዊዝ ኤክስፕረስ ኢና ክንርኢ ኦር ኣዲሽናል ቶፒክ ማለት ኤረር ሃንድሊንግ ዊዝ ኤክስፕረስ። It's not advanced mandatory but advanced ማለት ኤረር ሃንድሊንግ ዊዝ ኤክስፕረስ፣ ኣውተንቲኬሽን፣ ኣውቶራይዜሽን፣ ሴኩሪቲ። እኒ ኢምፕሊኬሽን፣ ኣውቶራይዜሽን፣ ሴኩሪቲ ቤዚክ ስለኾነ ሞር ኣብዚ ኢና ነትኹር። ካብኡ ሞዴሊንግ ዳታ እና ኣድቫንስድ ሞዴል ማንጎዚ ንርኢ ኢና። ፋይል ሃመይ ገይሩ ኣፕሎድ ይገብር፣ ኢሜይል ሃመይ ገይሩ ኢንቴግሬት ይገብር፣ ኮንፊገር ይገብር፣ ፔይመንት፣ ሰርቨር ሳይድ ረንደሪንግ ዊዝ ቴምፕሌት which is EJS፣ ባግ፣ ካብኡ ሴቲንግ ኣፕ ጊት ኤንድ ዲፕሎይመንት ከዓ ብደንብ ንርኢ ኢና ማለት እዩ። ስለዚ ካባኹም ንድለይ ያው ብድጋሜ ላይክ፣ ሼር፣ ሳብስክራይብ ምግባር እዩ። ክሳዕ ናብ ዝቐጻሊ ክፍሊ ትምህርቲ ክሳዕ ንራኸብ ብሰላም ጽንሑ። Thank you.